سلام كمي كأنهم كبرات تخطاتلتي لومي حزلكم متى زلهم مسارحي ويدما ناي أونلاين بلاتفورم نعلم ناي تمرتي بنزعة بملؤ زغيران نبيلنا تمهارو دما بلوت فلتات زعدلن كان أكاديمي زتبهله زجر ناي ويب سايت ناي تمرتي مدرخي بزي زهونا كفليت كاب جزاهم كوينكم عالماوي درجة زلو تمرتي كتمهارو تدليو لهم انت دا تدلي هونكم زا فيديو زيا نعهم يا كسامو داتا تخطاتولني ازي كان اكاديمي نتمهارو بنصا بلوت علماو درجو زحلو تمرتي نمهاب زتدالو ناي اي ليرنينج مدرخي ازي تكال ازي بعبيتي ناي عالم قدساتن تكالاتن زحجز كوينو كاب زمسرت جميرو نعلم بتمرتي اناوي صوا يركب ኣብዚ መድረኽ እዚ ብዛዕባ ዝተፈላለዩ ስራሓት ኣዝዮም ዓሚቕ ትምህርትታትን መደባትን ክትረኽቡ ትኽእሉ ኢኹም። ንኣብነት ካብ ቋንቋታት ፕሮግራሚንግ ላንጉጅስ ንምስራሕ ዌብሳይት ዌብ ዴቨሎፕመንት ጀሚርካ ክሳዕ ናይ ፈጠራ ክእለታት ዝምህሩ ስራሓት ይርከብዎ። ሓደ ካብቲ ዝዓበየ ብልጩ ሙሉእ ብሙሉእ ብነፃ ክትጥቀምሉ ምኽኣልኩም እዩ። ዝተፈላለዩ ዓውድታት ትምህርቲ ዘጠቓልል ኮይኑ ተምሃሮ ብናይ ባዕሎም ቅልጣፈ ንኽመሃሩ ዕድል ይህብ። ይኹን እምበር እቲ ብቪድዮ ዝወሃብ ትምህርቲ ምስቲ ገጽ ንገጽ ዝወሃብ ትምህርቲ ክወዳደር ከሎ ናይ ምዝራብ ዕድሉ ውሕድ እዩ። ከምኡውን እቲ ናይቲ መድረኽ ገጽ ወይ ድማ ናይቲ ኢንተርፌስ ቁርብ ወግዓውን ብዙሕ ዘይምስጥን ኮይኑ ክስማዓኩም ይኽእል ይኸውን። እዚ መድረኽ ግን ንመን እዩ ዝበቅዕ እንተደኣ ኢልና ሓደ ትምህርቲ ክትሸጡ ንእትደልዩ ካን አካዳሚ ትምህርቲ ትሸጡሉ መድረኽ ኣይኮነን። የግዳስ ብነፃ ትምህርታዊ ትሕዝቶ ዝቕረበሉ ቦታ እዩ ማለት እዩ። እዚ መድረኽ እዚ ፍልጠቶምን ፀጋታቶምን ብነፃ ንኩሉ ክበፅሕ ንዝደልዩ መምሃራን ወይ ድማ ፈጠርቲ ስራሕ ኣዝዩ ምቹ እዩ። ብዛዕባ ኮምፒተር ሳይንስ፣ ዳታ ሳይንስ፣ ኣጠቃቅማ ግዜ፣ ናይ ሞያ ምዕባለን ኣመራርሓ ንግድን ዝበሉ ስራሓት ብነፃ ንምቕራብ ዓብ ዕድል ኣለዎ ማለት እዩ። ካልእ ትምህርቲ ንእትደልዩ ተምሃሮ ከዓ ብዝኾነ ዕድመ ወይ ኣብ ዝኾነ ዕድመ ትርከቡ ተምሃሮ ብነፃ ትምህርታዊ ሓበሬታ ንምርካብ ኣብዚ ካን አካዳሚ ክትምርኮሱ ትኽእሉ ኢኹም። ብተወሳኺ ናይ ኦንላይን ትምህርቲ ዝደልዩ ወይ ድማ ብናይ ባዕሎም ተበግሶ ክመሃሩ ንዝደልዩ ሰባት ኣዝዩ ብሉፅ ዝኾነ መድረኽ እዩ። ስለምንታይ ዳ መሪፅናዮ እንተደኣ ኢልኩም ኣብ ዝሓለፈ ሓንቲ ቪድዮ ሰሪሕልኩም ነይረ እቶም ካልኦት ክንጥቀመሎም ንኽእል ናይ ኦንላይን ለርኒንግ ፕላትፎርምስ ዝብል ቪድዮ ሰሪሐ ኣለኹም። ምናልባት ዘይረኣኹምማ ክትሪእዋ ትኽእሉ ኢኹም። እቶም መብዛሕትኦም ኣብኡ ዝጠቐስናዮም ብነፃ ኣይኮኑን ኣገልግሎት ናይ ትምህርቲ ዝህቡ ብእንታይ ዳ ብክፍሊት እዮም ማለት እዩ። እዚ ካን አካዳሚ ግን ኩሉ ሙሉእ ብሙሉእ ብነፃ እዩ ማለት እዩ። ስለዚ ተቐንዲ ምክንያት ኣብዚ ካን አካዳሚ ዘሎ ትምህርታዊ ትሕዝቶታት ብደረጃ ክፍሊ ማለት ብግሬድ ሌቨልስ ዝተሰርዐ ስለ ዝኾነ ተምሃሮ ከከም ክእለቶም ንምምሃር ኣዝዩ ቀሊል ይገብሮ ማለት እዩ። ብተወሳኺ ድማ እቲ መድረኽ ተምሃሮ ኣብ ምንታይ ደረጃ ትምህርቲ ከም ዘለዉ ንምክትታል ዝሕግዝ ሓያል ናይ ትንተና ወይ ድማ አናሊቲካል ፊቸር ኣሎ። ብሓፈሻ እዚ ካን አካዳሚ ሙሉእ ብሙሉእ ብነፃ ዝወሃብ ፍልጠትኩም ንምስፋሕ ዝተዳለወ ዓብዪ ናይ ትምህርቲ ፕላትፎርም እዩ። ከም ዝትዕዘቦ ዘለኹም ኣብዚ ስክሪን ካን አካዳሚ ዶት ኦርግ ኢልኩም ኣብቲ ዌብሳይት ክትኣትዉ ትኽእሉ ኢኹም። ከምኡውን ናይ ሞባይል ኣፕሊኬሽን ስለ ዘለዎም ብኡ እውን ዳውንሎድ ጌርኩም ክትጥቀሙ ትኽእሉ ኢኹም። ከም ዝትዕዘቦ ዘለኹም ናይ ሃይ ስኩል በሎ ናይ ኮሌጅ በሎ ዋላ ናይ ቅድመ ትምህርቲ በሎ ክሳዕ 8ይ ክፍሊ ዘሎ ናይ ፈተናታት ዓለም ለኻዊ ፈተናታት ናይ ንምድላው ዝሕግዘኩም ኣብ ዘሎ ከም በዓልሳት ዝኣመሰለ ናይ ኮምፒተር ሳይንስ፣ ናይ ፓይተን፣ ኮምፒተር ፕሮግራሚንግ ዝተፈላለዩ ኮርሳት ኣሎ። ናይ ሶሻል ስታዲስ እውን ኣሎ። ኣብዚ ናይ ኢኮኖሚክስ ኣሎ፣ ናይ ማትስ፣ ናይ እንግሊሽ እውን ክትመሃሩ እንድሕዳ ትደልዩ ኮንኩም ኣብዚ ብስሩዕ ኣለኩም ማለት እዩ። ናይ ላይፍ ስኪል ዝተፈላለዩ ትምህርትታት ኣብዚ ሰሪዕልኩም ኣሎ ማለት እዩ። እዛ ቪድዮ እዚኣ እንተደኣ ፈቲኹማ ላይክ ብምግባር ሼር ግብርዋ ናብ ካልኦት መታን ክትበፅሕ፣ ከምኡውን ነዚ ቻነል ሳብስክራይብ ብምግባር ተኸታተሉና። ብዙሓት ሓደስቲ ናይ ኤአይ መሳርሒታት ከምኡውን ጠቐምቲ ዝበልናዮም ዌብሳይታት
በብግዚኡ ከነቕርበልኩም ኢና ኣብ መንጎ ናይቲ ዝኸይድ ዘሎ ስሩዕ ናይ ኮምፒውተር ትምህርትና ማለት እዩ ስለዚ ተከታተሉና በዚ ኣጋጣሚ እዚ ክሕብረኩም ይደሊ ኣብ ቀጻሊ ይረኸበና